Eritrean Gabla TV. ኣብ ክፍሊ ሰዓት ምስ ሰራሕኩ ድሕሪኡ ናብ ስነ ጽሑፍ ኣዘንቢለ። ኣነ ንኣቶ ኣዲ ገብረ ደድሕቲ ናጽነት ናብ ኤውሮጳ በጺሖም ዝተመልሱ ኤርትራውያን ስለ ዝነበሩ፣ እታ መግዛእቲ ሲኞራ ትብል ብኣቶ ገብረ እግዚኣብሔር ገብረመስቀል ዝተጻሕፈት፣ ግን ኣቶ ኣዲ ገብረ ዝኣረሞ ናብቲ ሰዋስው ዝሓለወ ኣጸሓሕፋ ኣሪሙ ብኢድ ዝተጻሕፈ፣ እዛ ሕጂ ትሪእዋ ዘለኹም ማለት እዩ። በዚኣ ተላለየዮ። ናይ ብሓቂ ከዓ ንኢደዮ። ምኽንያቱ እቲ ኣነ ዝደልዮ ዓይነት ኣጸሓሕፋ ስለ ዝኾነ፣ ብከምዚ ዓይነት ኣገባብ ተዝጸሓፍ መብዛሕትኡ ዛንታታት ዓድና ኣዝዩ መሳጥን ተነባባይን ምኾነ ብዝብል እዩ። ክልተ ጽቡቓት ዕድል ኣለዋኒ ዝረኸብክወን። ኣደይ ዘካሪትን በላሕን እያ ሰበይቲ እያ ነይራ። ነደ ኮይና ክንእድ ዘይኮነ፣ ጋብር የካቲት ኢኻ ተወሊድካ ኢላ ከተዕብየኒ ይዝከረኒ። ድሮ ወዲ 5 ዓመት ከለኹ ጋብር የካቲት ሒዘያ እየ። 6 ዓመት ክመልእ ከለኹ ጋብር የካቲት ምስ መጸት፣ ጋብር የካቲት ኣብቲ እዋን እቲ ብቆጻጽራ ግእዝ 5 የካቲት ማለት እዩ። ኣብቲ ዓመት እቲ 1940 ሊፕ የር ስለ ዝነበረ፣ ብ8 መዓልቲ እዮም ዝበልጹና ነይሮም ናይ ፈረንጂ። ስለዚ ዕለት 5 ብግእዝ፣ ዕለት 13 ብፈረንጂ ከም ዝነበረት ኣረጋጊጸ፣ ድሕሪኡ ባዕለይ እየ ዝቖጽሮ። ኣዝዩ ደስ ዘብል እዩ። እንታይ ክሓተካ ደልየ፣ ሕጂ ኣርባዕተ ኣስመራ ብሓፈሽኡ እዚ ንሪኦ ዘለና ከባቢ እዩ። ኣብቲ ግዜ እቲ ኣርባዕተ ኣስመራ ከመይ ትመስል ነይራ? እቲ ህንጻታት፣ ኣብዚ ዝነበረ በዝሒ ገዛውቲ እንታይ ይመስል ነይሩ? ሓቅኻ ዘሕትት እዩ። ኣርባዓ ኣስመራ እቲ ዝበዝሕ ህድሞታት እዩ ነይሩ። ብዘበን እንግሊዝ ኣነ ዝዓበኸሉ ግዜ ኣብ ክንዲ ኣርባዕተ ኣስመራ ሃዳሙ እናተባህለ ዝጽዋዓሉ እውን ነይሩ እዩ። ደቂ ከተማ ሃዳሙ እብሉ፣ ንኣብነት ነኽርያ ኣጓዱ እብልዎ፣ ከምዚ እናበልካ እዩ ነይሩ። እዛ ዘለናያ ደንበ ሕጂ ኣብዚኣ እንዳ ኣቦይ ዕዋንኪኤል ካብ ኣባሓጎይ ዝመጸት ህድሞ ነይራ። በዛ ድሕሬና እንዳ ኣቦይ ርእሳት ነይራ ህድሞያ። በታ ኩናኣ እንዳ ኣቦይ ኮረሪ ነይራ ህድሞያ። እዘን ኣብዚ ቅድመይ ዘለዋ ድማኒ እንዳ ኣቦይ ቀሺ ገብረመስቀል ይበሃሉ፣ እንዳ ኣቦይ ቀሺ ሙሴ ይበሃሉ፣ እንዳ ኣቦይ ተምኖ ዝበሃሉ ሰለስቲኤን ህድሞታት ዝዝከራኒ። ኣብ ምቕምቃም ክሳዕ ትበጽሕ ቁሩብ ግዜ ይወስድ ነይሩ። ከለላ ዝብልዋ ነገር ነይራ። ልክዕ ከምዛ ግልግሎ ናይ ደርሆ ተር ኢላ ከምዚኣ ትወጽእ። ካብዛ ናብዚኣ ማለት እዩ። ካብዚኣ ክሳዕ ግንባርካ ትበጽሕ። ካልኣይቲ ድማኒ ስድራ ቁሩብ ብፍላይ መብዛሕትኡ ዝብል ዘሎ ህዝቢ ክርስትያን ስለ ዝኾነ ንደቆም ብጽቡቕ ክዓብዩሎም፣ ሕማቕ መንፈስ ከልግሰሎም ዝምነዩን ዝብህጉን ወለዲ ድማ መስቀል ይገብርዋ ነይሮም። እዚኣን እዚኣን። ኣደይ በዚኣ እያ ኣዕብያህና ንዓና ናይ ገዛና ከምጽእ። በዛ መስቀል። በዛ መስቀል። ቆልዑ ሞትዋ ነይሮም መስክነይቲ። ቅድሜና ብዙሓት እዮም ሞይቶማ። እሱ ጥራይ እውን ኣይኮነን። ካልእ ምናልባት ሰሚዕኩሞ ዘይትፈልጡ ክኸውን ይኽእል እዩ እቲ ዛንታ። ጎቦ ርእስኻ ምልጻይ ነይሩ። ገለ ሰሚዕኩም ተሊኹም ዛንታ። ፍርቂ ማለት ድዩ? ፍርቂ። እዚኣ፣ እዛ ሰሙን እዚኣ ትላጸ። ወይ ድሕሪ ክልተ ቀነ፣ ወይ ድሕሪ ሰሙን ድማኒ እዚኣ ትላጸ። ኣቦይ ሓደ ኣዝዩ ሕያዋይ ሰብኣይ ነይሩ። ኣዝዩ ሕያዋይ፣ ጥዑም፣ ጻዕረኛ፣ ብዙሕ ዝሰርሕ፣ እቲ ብዙሕ ስርሑ ክገልጸልኩም እየ። ሓረስታይ እዩ፣ ወዲ እዛ ዓዲ ስለ ዝኾነ፣ ኣብ ዓዱ ከዓ ስለ ዝቕመጥ፣ ምስዚ ኣተሓሒዙ ድማ መካኒክ ናይ ባቡር እዩ ነይሩ። ጥልያን እንታይ እዮም ዝብልዎ ነይሮም? ኣጁስታቶረ እዮም ዝብልዎ። ላዕሊ ደረጃ እዩ ነይርዎ። ነቲ ባቡር፣ ነቲ ጸሊም ባቡር በዓል ኣቦይ እዮም ዝሰርሕዎ ነይሮም። ንሱን ከምኡ ዝመሰሉ ጥልያን እዮም። እንግሊዝ ፊተር ይብልዎ ነይሮም። መካኒክ ናይ ባቡር እዩ ብሓጺሩ። ነዘን ክልተ ናብራ እዚአን ኣጣሚሩ እዩ ዝኸይድ ነይሩ ኣቦይ። ይገርመኩም እዩ፣ ለይቲ ተሲኡ ብሸቃላይ እዩ ዝሕረስ ሕርሻና። ንሸቃላይ ኣሰንዩ ብለይቲ ምስኡ ክሰርሕ ጸኒሑ፣ ሰዓት 7፣ 7ን ፈረቓን ንፈረብያ ኣርኪቡ ይኸይድ ነይሩ። እዚኣ መነባበሩ እያ። ምሳዕ ሓንቲ መኽሰብ ዝኸሰብኩዋ ክነግረኩም እየ። ኣቦይ ለይቲ ትስእ ስለ ዝነበረ፣ ኣደይ እውን ሕያወይቲ ፈታዊት እያ። ሓብቱ ክትብላ ትኽእል ካብ ሰበይቱ። ለይቲ ተሲኣ ገዓት ትግዕተሉ ነይራ። እዛ ካብቲ ኩሉ ብቀት ናይ ናብራና ኣደይ ኣብ ጠስሚ ዝመጸ ለጋስ እያ ነይራ። ከምጽኣልኩም ኣደይ ደድሕሪ እዛ መምህር ሓብታ እያ ተወሊዳ። ስለዚ ብታ ገዛ ዝዓበየትን እታ ብሓላፍነት እትሕተትን ንሳ እያ ነይራ። ነቦይ ንኣምን የማናይ ኢዱ እያ ነይራ። ግን ብእዋኑ ከዓ እዩ መርዒዋ። ብዕርክነት ናይ ክልቲኦም ኣሕሙ ከዓ እዮም ተመርዕዮም ኣቦይን ኣደይን። ከየንወሓልኩም ዘረባ እምበር ኣደይ ፀሃይቱን እቲ ምዕባዩ ነቦይን እዮም ተሓፃፂዮም ነይሮም ብናይ ወለዶም ምኽንያት። ኣደይ ፀሃይቱ ምስ ሓመመት ንበለዛ ኣብ ሚስዮን ኣእትዮማ።